أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله رب العالمين. نحمده ونستعينه ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ንእሽተይ መዘኻኸሪት ብዛዕባ ናይ ደቂ ኣንስትዮ ግደ ኣብ እስልምና ክገልጽ ደልየ ቁሩብትለይ። ብዙሕ ሰብ ምናልባት ምስቲ ቁርኣንን ምስቲ እስልምና ከተሓሕዞ ዘይክእል ክኸውን ይኽእል እዩ። ምኽንያቱ በቲ ኣተዓባብያ ዝዓበናዮ ደቂ ኣንስትዮ ከም ደቂ ተባዕትዮ ሓደ ከም ዘይኮና ወይ ድማ ንዓኣተን ዝምልከተን ብዙሕ ዘየለ ምዃኑ ሓደ ሓደ ግዜ ከምኡታት ክኸውን ይኽእል እዩ። በቲ ባህሊ ተኸቲሉ ዝኸደ ሰብ ጓል ኣንስተይቲ ኣብቲ ናሃታ ኣብቲ ዲን ዘለዋ ሓላፍነትሲ ንብዙሕ ሰብ ብሩህ ዘይኮነ ክኸውን ይኽእል እዩ። ምኽንያቱ ካብቲ ኣተዓባብያ፣ ካብቲ ዝመሃሮ ሰብ፣ ካብቲ ዝፈልጦ እሱ ስለ ዝኾነ ክኸውን ይኽእል እዩ። ስለዚ ኣነ ቁሩብትለይ እስልምናሲ ከመይ እዩ ጓል ኣንስተይቲ ሓላፍነት፣ እንታይ ሓላፍነት ይሂብዋ ዝብል ጥያቀ ኢሎም ዑለማእ ማለት እዮም። الأصل في خطاب الشارع፣ ያኒ እቲ ኺጣብ ናይ ሸርዒሲ ቁርኣን ይኹን ወላ ሱና፣ ሃል ንሰብኡት ጥራይ ድዩ ወላ ንደቂ ተባዕትዮ፣ ንደቂ ኣንስትዮ ኢልና እንድሕር ሓቲትና፣ እቲ ኩሉ ቁርኣን፣ ሓንቲ ቁርኣን እያ ዘላትና፣ ቁርኣን ንኹሉ ማለት እያ፣ ንደቂ ኣንስትዮን ንደቂ ተባዕትዮን። እዚ ኸኣ እቲ ኺጣብ ወይ ድማ እቲ ዳዕዋ ወይ ድማ እቲ ሓላፍነት ናይ እስልምና ዝሃበ ንኽልቲኦም ከም ምዃኑ ብዝተፈላለየ ኣያት ገሊጹልና እዩ ቁርኣን ማለት እዩ። ወረሱል ሰለላሁ ዐለይሂ ወሰለም ከኣ ኣብ ተግባር ኣርእዩና ኣብ ህይወቱ፣ እቶም ሰሓባ ከኣ ከመይ ገይሮም እስልምና ተረዲእዎም ከም ዝኸይድ ነበረ፣ ሰብኣይ ይኹን ሰበይቲ ከኣ ብተግባር ንሕና ንሳቶም ናቶም ንዓና ኣርኣያ ኮይኖም ገሊጹልና ማለት እዩ እስልምና። ሓንቲ ጓል ኣንስተይቲ ክትውለድ ከላ በይና እያ ትውለድ፣ ክትመውት ከላ በይና እያ ትቕበር፣ ክትሕተት ከላ ኣብ ቀብሪ እንዳረባ በይና እያ ትሕተት። ወዳ ኣይትሕተተላ ከክንዳኣ፣ ሰብኣያ ኣይሕተተላ፣ ኣቦኣ ኣይሕተተላ። ስለዚ ናይ ባዕላ ሓላፍነት ኣለዋ ማለት እዩ። ስለዚ ላኢላሃ ኢላ መሓመድ ረሱሉላህ ክትብል ከላ ከማነይ ባዕላ ናሃታ እምነት ተዘይ እንድሕር ኢላ ኮይና ማንም ሓላፍነት ወሲዱ ከክንዳኣ ክብለላ ዝኽእል የለን። ስለዚ እንታይ እዩ ዘርእየና? ጓል ኣንስተይቲ ነታ ህይወታ፣ ነታ ሩሓ ኣፍታ እንዳ ረቢ ጠጠው ትብላ የውመል ቅያማ ባዕላ ሓላፍነት ወሲዳ ክትፈልጥን ክትመሃርን ከመይ ጌራ ንረቢ ክትግዛእን ከም ዘለዋ ልክዕ ከምቲ ወዲ ተባዕታይ ሓደ ጋና ብቆልዑቶም ኣናእሽተይ ከለዉ ትሒዝካ ጀሚርካ ቆልዑ ከለዉ ሓደ ዓይነት ሓላፍነት ከም ዘለዎም፣ ላኪን ተፈላለየ ስራሕ ክገብሩ ከም ዝኽእሉ እዩ ዘርእየና። እንታይ ማለት እዩ? ጓል ኣንስተይቲ ከምቲ ኸሊቕዋ ዘሎ ንተፈለየ ስራሕ ኸሊቕዋ፣ ወዲ ተባዕታይ ከምቲ ኸሊቕዎ ዘሎ ከኣኒ ነቲ ካልእ ስራሕ ከኣ። ግን ሰብኣይ ፍርቂ እዩ በይኑ፣ ሰበይቲ ፍርቂ እያ በይና፣ ክልቲኦም ክኾኑ ከለዉ ግን ሓደ ይኾኑ ማለት እዮም። ከምዚ ፍርቂ ቱፋሕ፣ ሓንቲ ምልእቲ ቱፋሕ ፍርቂ ትመቕላ ወይ ሓንቲ ኣራንሺ ምልእቲ ፍርቂ ትመቕላ፣ ፈፍርቂ እዮም። ስለዚ እቲ ነቲ ይምልኦ፣ እቲ ኸኣ ነቲ ይምልኦ። እቲ ኣብ ሰብኣይ ዘሎ ኣብ ሰበይቲ የለን፣ ኣብ ሰበይቲ ዘሎ ኸኣ ኣብ ሰብኣይ የለን። ወሃከዛ፣ ያዕኒ ሱነት ልሓያ፣ ልክዕ ከምቲ ኣላህ ስብሓን ወተዓላ ሰማይ ዝኸለቐ ብዘይ መሬት ዶ ትኸውን ሰማይ፣ ምስ መሬት ከ ብዘይ ሰማይ ዶ ይኾነላ? ለይትን ቀትርን በበይኒኡ ኩሉ ሰስርሑ ኣለዎ። ለይቲ ዝስርሐሉን ቀትሪ ዝስርሐሉን ሓደ ኣይኮነን። ሰማይ ዘሎን ኣብ መሬት ዘሎን ሓደ ኣይኮነን። ላኪን ረብል ዓለሚን ኩሉ ተፈላለየ ዓይነት ኸሊቕዎ፣ ሓታ ሳልብ ወሙጀብ፣ እዚ ናይ ማግኔት ወይ ክንርኢ ከለና ፕላስን ማይኑስን እዩ ዘሎ። እዚ ሕጂ ማይኑስ ንማይኑስ ኣይጋጠምን እዩ፣ ፕላስ ንፕላስ ኣይጋጠምን እዩ። ዛኢድ ወሳልብ ዝበሃል ማለት እዩ። ግን ዛኢድ ማይኑስ ክትገብሮ ከለኻ ግን ይጋጣጠም። ስብሓን ለዚ ኸለቅ። ኣብ ኩሉ ነገር፣ ኣብ እንስሳ፣ ኣብ ኩሉ ዓይነት፣ ያዕኒ ረብል ዓለሚን ከምኡ ኸሊቕዎ። ስለዚ ሕክማ ኣለዎ። ኣያ ምን ኣያቲላህ እዩ እዚ ኸኣኒ። ሰይድና ኣደም ክኸልቆ ከሎ መጀመርያ ንበይኑ ኸሊቕዎ፣ ካብ ሓመድ ኸሊቕዎ፣ ካብ ወላ ሓንቲ ረብል ዓለሚን ኸሊቕዎ። ኩን ፈየኩን ኢልዎ፣ ሩሕ ናሃቱ ሂብዎ፣ ካብ ሓመድ፣ ካብ ሓመድ ሕሰብዎ። ስብሓንላህ ረብል ዓለሚን ሩሕ፣ ስጋ፣ ደም፣ ሓንጎል፣ እዚ ኩሉ ገይሩ ኸሊቕዎ ማለት እዩ። ካብኡ ድማ መን ኸሊቕዋ? ሓዋእ ኸሊቕዋ፣ ፈጢርዋ። ሓዋእ ካብቲ ጸጋማይ መሰንገለ ናይ ኣደም ኸሊቕዋ። ስለዚ ሓታ ሓዲስ ንረሱል ሰለላሁ ዐለይሂ ወሰለም እንታይ ኢሉ? ንደቂ ኣንስትዮ ያዕኒ ጎባጣት እየን። ጎባጣት ማለት እንታይ ማለት እዩ? ያዕኒ ከምኡ እዩ ተፈጥሮኣ። ያዕኒ ክተቕንዓ ኢልካ እንድሕር ገቲርካያ ክትስበር እያ፣ እንድሕር ገዲፍካያ ከዓ ያዕኒ ብሲስተም እያ ትኸውን ማለት እዩ። ያዕኒ ረብል ዓለሚን ንዓ ኣኸላልቃኣ፣ ያዕኒ ረሱል ሰለላሁ ዐለይሂ ወሰለም "أوصيكم بالنساء خيرا" ኢሉ፣ ብደቂ ኣንስትዮ ሓደራ። ሓታ ሑጀቱል ወዳዕ መጠረሽታ ቆልዓ ሓቒፉ እንታይ ኢሉ? ክመጽእ እዩ እዋን ንስኻትክን ትብህደላሉ ዓይነት። ፍዕለን ከምዚ ሕጂ ኣብ ኡመት መሓመድ ዘለና ደቂ ኣንስትዮ፣ ያዕኒ ከምቲ እስልምና ዝግብኣካ ዘይትረኽበሉ ግዜ እዩ ዘሎ። ላኪን ኣልሓምዱሊላህ እስልምና ግን ሕቑቕና ኣቐሚጥዎ እዩ። ካብ መጀመርያ ስጋብ መጨረሻ ጽቡቕ ሓቂ ንጓል ኣንስተይቲ ከም እስልምና ዘኽበረ፣ ከም እስልምና ሓቂ ዝሃበ የለን። ላኪን ክንርድኦ ኣለና። እቲ ኣሕካም ናይ እስልምና ንጓል ኣንስተይቲ ንወዲ ደቂ ተባዕትዮን በበይኑ ዘይኮነ ሓደ እዩ ኩሉ። ላኪን ዓላ ሓሰብ እቲ ተፈጥሮኻ ከዓ ረብል ዓለሚን ሕክም ገይሩልካ። ሕጂ ንኣብነት ናይ ደቂ ኣንስትዮ ኣሕካም በይነን ይመሃራ እንድሕር ኢልና እንታይ እዩ? ብዛዕባ ፔሪየድ ንኣብነት ኣብ ወርሓዊ ዝመጻ፣ ብዛዕባ ክትወልድ ከላ ኩሉ እዚ ሰብኣይ እውን ክፈልጦ ኣለዎ። ወዲ ተባዕታይ ኤግዛክት ክፈልጥ ኣለዎ። ምኽንያቱ ጓሉ ኣላቶ፣ ሰበይቱ ኣላቶ፣ ኣዲኡ ኣላ፣ እዚታት ክፈልጦ እቲ ኣሕካም ናይ ግድን ይግብኦ። ንኣብነት ፔሪየድ ክትከውን ከላ ጓል ኣንስተይቲ ሕክሙ ኣለዎ ብእስልምና። ሃል ሰብኣያ ክረኽባ ዶ ይግብኦ ኣይግብኦን? እዚታት እንድሕር ዘይፈሊጥዎ ወዲ ተባዕታይ እኮ ክንደይ ሙሲባ እኮ ክመጽእ ይኽእል እዩ። ለኣኑ ካብቲ ሕክም ክንደይ ደቂ ኣንስትዮ ኣሕካምቲ ናይ እስልምና ስለ ዘይፈልጥዎ ንሳተን ዲን ሒዘን ንሱ ዲን እንድሕር ዘይሓዘ ክንደይ ዘሸግርወን ደቂ ኣንስትዮ ኣለዋ እየን። እንታይ እዩ ዘርእየና? ናይ ክልቴና ሓላፍነት እዩ። ሰብኣይን ሰበይትን ረብል ዓለሚን ሓላፍነት ገይሩና። ኣብ እንዳ ረቢ ጠጠው ንብል ኣሎ ሓደ ዓይነት እዩ። ስለዚ እቲ ኺጣብ ኢስላሚ ዝበሃል እቲ መጸዋዕታ ማለት እዩ። ኺጣብ ማለት መጸዋዕታ። መጸዋዕታ ናይ እስልምና ናይ ቁርኣን ንኹሉ ሓደ እዩ ዝብጽሖ። ኣብ ቁርኣን ሰበይቲ ሰብኣይ ሓላፍነቱ ሓደ እዩ። ላኪን ተፈላለየ ኣሕካም ክህሉ ይኽእል እዩ። ግን ንሱ ይኮነን መብዛሕቲ። እቲ መብዛሕቲ ግን ሓደ እዩ። ኣብ ቁርኣን ብምሉእ ዝቁራእ ንጓል ኣንስተይቲ ዝምልከት እዩ። ግን ሓደ ሓደ ሕቶ ኣሎ ናይ ደቂ ኣንስትዮ ረብል ዓለሚን ንደቂ ተባዕትዮ ከምዚ ዝገልጾ ኣብዚ ኣያት ክንቆሮ ኢና። መሰለን "قل للمؤمنين يغضوا من أبصارهم"፣ ያዕኒ ሙእሚኒን ሕጂ ክብል ከሎ ኩሎም እዩ ዝኣቱ። ኢማነኛ ሰበይትን ሰብኣይን። ግን ኣልሙእሚኑና ወልሙእሚናት ክብል ከሎ ግን ንክልቲኦም ሙእሚኖት ደቂ ተባዕትዮ፣ ሙእሚኒን ደቂ ኣንስትዮ፣ ሙእሚናት ደቂ ኣንስትዮ ኢሉ ኣሎ ማለት እዩ። ስለዚ እዚ ከዓ ዑለማ ፈሲሮሞ ገሊጾሞ እዮም ኩሉ ኣብ እስልምና። ስለዚ እቲ ሙሳዋ ሓደ ገይሩና ማለት እዩ። ሓደ ኢና ኣስል። الأصل أن حكمهما واحد، أي الرجل والمرأة، إلا أن يثبت في ذلك فارق شرعي. ያዕኒ ኩሉ እቲ ሕክሙ ዘሎ ብእስልምና ደቂ ተባዕትዮን ደቂ ኣንስትዮ ኢላ ካልእ ደሊል መጺኡ ንደቂ ኣንስትዮ ከምዚ ንደቂ ተባዕትዮ ዝብል ተኮይኑ ማለት እዩ። ويقول الإمام ابن القيم: "قد استقر في عرف الشارع أن الأحكام المذكورة بصيغة المذكر إذا أطلقت ولم تقترن بالمؤنث فإنها تتناول الرجال والنساء." ስለዚ እንታይ ኢሉ ማለት እዩ እብን ልቀይም? ኣብቲ ሸርዒ እንድሕር ንኹሉ ጠቓሊሉ ዝዛረብ ተኾይኑ ንኹሉ ማለት እዩ። ኢላ ንደቂ ኣንስትዮ ከሲሱ ከዓ ንደቂ ኣንስትዮ። ويقول ابن العربي: قوله تعالى: "قل للمؤمنين يغضوا من أبصارهم" قول عام يتناول الذكر والأنثى. ሕጂ ኣልሙእሚኒን ክብል ከሎ ኣብዚ ንደቂ ተባዕትዮ ንደቂ ኣንስትዮ ዓይንኹም ዘርጊሕኹም ኣይትረኣዩ ማለት يغضوا من أبصارهم። ንኣብነት ሓንቲ ጓል ኣንስተይቲ ዘይናሃታ ሰብኣይ ብሓራም መንገዲ ገይራ ክትሪኦ ኣይፍቀድን። ኤግዛክት ከምቲ ነቲ ሰብኣይ ከዓ ዘይፍቀዶ። ስለዚ ልሙእሚኒን ክብል ከሎ ንክልቲኦም እዩ ዝብል ዘሎ ኣብዚ። ደቂ ተባዕትዮ ንኣብነት ዝያዳ ጠመቲ ክኾኑ ይኽእሉ፣ ላኪን ንኩሉ እዩ ዝብል ዘሎ ኣብዚ። እዚ ምንታይ እዩ? ተፈጥሮኦም ከምኡ ስለ ዝኾነ። ስብሓንላ፣ ጓል ኣንስተይቲ እንድሕር ትፈትዎ ሰብኣይ ረኺባ ካልእ ሰብኣይ ኣብ ዓለም ዘሎ ኣይረኣያን እዩ። ወዲ ተባዕትዮ ግን፣ ደቂ ተባዕታይ ዝፈጠሮ ግን እንድሕር ወላ ሰበይቱ ዝፈትዋ እንተልይዋቶ ካልኣይቲ ሰበይቲ ክዓቅድ ይደሊ። እዚ ረቢ ከምኡ ስለ ዝኸለቆም ማለት እዩ። قول عام يتناول الذكر والأنثى والمؤمنين حسب كل خطاب عام في القرآن على ما بينا في أصول الفقه. ኣብቲ أصول الفقه ዝገልጽዎ إن الله تعالى قد يخص الإناث بالخطاب على طريق التأكيد. ንኣብነት ንደቂ ተባዕትዮ ኩሉ ንኩሉ ተዛሪቡ ከሎ መሊሱ ከዓ እንደገና ንደቂ ኣንስትዮ ዝእክድ ክህሉ ይኽእል። وهذا يعني أن الله تعالى قد يذكر النساء مع الرجال أحيانا። ሓንሳእ ሓንሳእ المؤمنون والمؤمنات، الصائمين والصائمات، القانتين والقانتات ከምኡታት ክህሉ ይኽእል እዩ ረብል ዓለሚን ሓደ ኺጣብ ከም ዝገብሮ። ስለዚ الرجل والمرأة من أصل واحد፣ ኣስልና ሓደ እዩ። لقوله تعالى ሱረት ኒሳእ ኣብ ቁጽሪ 1፣ ሱረት ኒሳእ ኣስተባህሉ፣ ሱራ ካሚላ ደቂ ኣንስትዮ ትብል ሱራ ኣላትና ንሕና ኣብ ቁርኣን። ብዙሕ ዘየስተባህለሉ ደቂ ኣንስትዮ፣ ያዕኒ ኣገዳስቲ እየን ደቂ ኣንስትዮ ኣብ እስልምና። ሱረት መርየም ትብል ኣላትና፣ ብዛዕባ ክንደይ ደቂ ኣንስትዮ ኣላህ ገሊጹልና። ኸዲጃ ረዲየላሁ ዓንሃ ንረሱል ሰለላሁ ዓለይሂ ወሰለም ኣገዳሲት ጓል ኣንስተይቲ ኣብ ህይወቱ ኣብቲ ዳዕዋ ዝነበረት ሰበይቲ እያ። ኩሉ ዝፈልጣ ማለት እዩ። ኸዲጃ ብንቲ ኹወይሊድ ረብል ዓለሚን ካብ ሸውዓተ ሰብዓ ሰማዋት ሰላም ንኸዲጃ ልኢኹላ። ንጅብሪል ሰላም በላ ንኸዲጃ ተባሂሉ መልእኽቲ ተላኢኹላ። ጓል ኣንስተይቲ እያ። ስለዚ ጓል ኣንስተይቲ እስልምና ኣኽቢርዋ እዩ። ንሕና ስለ ዘይንፈልጦ ኢና ጥራይ በስ። قال الله تعالى: يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا። ኣብ ሱረት ኒሳእ ቁጽሪ 1 ማለት እዩ። يا أيها الناس፣ ኣንቱም ህዝቢ፣ ኣንቱም ኣህዛብ፣ ኩሉ ህዝቢ ማለት እዩ። أيها الناس اتقوا ربكم፣ ረብኹም ፍርሑ። الذي خلقكم من نفس واحدة፣ ካብ ሓንቲ ነፍሲ እዩ ኸሊቑኩም ረቢ ኢሉ። ካብ ኣደም ተኸሊቑ፣ ኣደም ካብ ሓዋእ ተኸሊቓ፣ ድሕሪኡ ኸዓ ተፋርዮም። ስለዚ ሓደ እዩ መበቆልና፣ ሓደ እዩ ኣስልና፣ ሓደ እዩ ተፈጥሮና። وخلق منها زوجها وبث منهما رجالا كثيرا፣ ብዙሕ ረብል ዓለሚን ኣባዚሕዎ። ከምቲ ኣብቲ ቅሰስ ኣልኣንብያእ ናይ ሰይድና ኣደም ከመይ ኢሎም ክልተ ማናቱ ወድን ጓልን ይውለዱ እሞ፣ እቲ ሓደ ነታ ሓንቲ ይምርዓዋ፣ ወሃከዛ ተፋርዩ ሰብ ማለት እዩ። ስለዚ ካልእ ሰብ ስለ ዘይነበረ፣ ክልተ ኣሕዋት ማናቱ ይውለዱ እሞ ወድን ጓልን፣ ደሓር እቲ ሓደ ነቲኣ ይምርዓዋ፣ እቲ ሓደ ነቲኣ ይምርዓዋ፣ ብኸምኡ ተፋርዩ ማለት እዩ። رجالا كثيرا ونساء ተፋሪና። اتقوا الله الذي تساءلون به والأرحام إن الله كان عليكم رقيبا ኢሉና። ስለዚ እንታይ እዩ ዘርእየና? ጓል ኣንስተይቲ መስኡልያ ኣለዋ፣ ልክዕ ከምቲ ወዲ ተባዕታይ፣ ወረብል ዓለሚን ክሓታ እዩ፣ ልክዕ ከምቲ ወዲ ተባዕታይ በቲ ሓላፍነታ፣ በቲ ተፈጥሮኣ፣ በቲ ትገብሮ ማለት እዩ። ኣብቲ ተቕዋ እዩ ጥራይ ፍልልዩ እምበር፣ ሰላትና ሓደ እዩ፣ ጾምና ሓደ እዩ፣ ሓጅና ሓደ እዩ። ኣሎ ኣሕካም ጠብዓን ምስቲ ተፈጥሮኻ ዝኸይድ። ጓል ኣንስተይቲ ፔሪየድ እንድሕር ኮይና፣ ሰላት ኣይትሰግድን። ወዲ ተባዕታይ ከምኡ የብሉን። እዚ ኸኣ ንሳ ጎደሎ ስለ ዝኾነት ኣይኮነን። ለኣኑ ናሃታ ፔሪየድ ምህላዋ ወዚፋ ኣለዎ፣ ግዴታ ኣለዎ። ከምኡ እንተዘይትኸውን ኣይምጠነሰትን ኣይምወለደትን። ወሃከዛ ኩሉ ተተሓሐዘ እዩ። ስለዚ እታ ጓል ኣንስተይቲ ትገብሮ ልክዕ ከምቲ ወዲ ተባዕታይ እዩ እንዳ ረቢ ዝሕሰብ። والدليل على ذلك ረሱል ሰለላሁ ዓለይሂ ወሰለም ኩለን ተኣኪበን ደቂ ኣንስትዮ ንሓንቲ ሓፍተን ሰሓብያ ልኢኸንኣ መጺኣ ኢላቶ፣ ያ ረሱሉላህ ኢላቶ፣ እዞም ሰብኡት እኮ ንኢ ስዒሮምና፣ ኩሉ ግዜ ንዓኻ ይረኽቡኻ፣ ኩሉ ግዜ ጁምዓ እሳቶም ይኸዱ፣ ኩሉ ግዜ ረቢ ኸኣ ኣብ ቁርኣን ንዖም ይዝክሮም፣ ሹሃዳእ ተኾይኖም ከኣ እሳቶም ይሞቱ፣ ሹሃዳእ ኮይኖም ሑረል ዔን ይረኽቡ። ንሕናሲ እንታይ እዩ መሰልና፣ እንታይ እዩ መብትና ኣብ እስልምና ኢላቶ። ኩሎም ሰሓባ ሰንቢዶም፣ ደቂ ኣንስትዮ ጓል ኣንስተይቲ ከምዚ ኢላ ዶ ትዛረብ ኢሎዎም፣ ያ ረሱል ሰለላሁ ዓለይሂ ወሰለም ኢልዎም፣ ከምዚ ዓይነት ዘረባ በላቓ ዘለዎ ሰሚዕኹም ዶ ትፈልጡ ኢሎም። ኣይንፈልጥን ያ ረሱሉላህ። ኣንስቲ ዶ ከም፣ ምኽንያቱ ቅድሚ እስልምና ጓል ኣንስተይቲ ዋጋ ኣይነበራን። ጓል ኣንስተይቲ ብጣዕሚ ብትሕትነት እዮም ዝርእይዋ ነይሮም። እሱ ካልእ ይትረፍ ጓል ተወሊዳ ብህይወታ ይደፍንዋ ይቐብርዋ ነይሮም። ንምንታይ? ዋጋ የብላን ነይራ። እስልምና መጺኡ ግን ብምሉእ እዚ وإذا الموءودة سئلت بأي ذنب قتلت ኢሉ። እዛ መውኡዳ ትቐትልዋ ዘለኹም፣ ብህይወታ ትውእድዋ ትደፍንዋ ዘለኹም ኣብ ቀብሪ፣ የውመል ቅያማ መጺኣ ክትሓትት እያ። እንታይ ገይረ ኣነ? ኣነ ጓል ኣንስተይቲ ረቢ ኸሊቑንስ ንምንታይ ደፊንኩምኒ ኢላ ክትሓትት እያ። ንምንታይ ብህይወት ቀቲልኩምኒ ኢላ ክትሓትት እያ። ስለዚ ረቢ እስልምና ካብቲ ዝሉማት ዝነበረ ናብ ኑር ኣውፂኡና ንኹላትና፣ ደቂ ተባዕትዮና ደቂ ኣንስትዮና። ግን ደቂ ኣንስትዮ ዘሊምወን እስልምና ዝበሃል ግን ትኽክል ከም ዘይኮነ እቲ እስልምና ሰብ ክፈልጦ ይግብኦ ማለት እዩ። ስለዚ ነዚ ኣላህ ስብሓነ ወተዓላ ንኽቕይር እዩ እስልምና መፂኡ። ነቲ ዙልም ዝነበረ ኣጥፊኡ፣ ነቲ ሓቅን ነቲ ዓድልን ነቲ ኑሩን። ላኪን መዓ ዛሊክ ከዓ ወዚፋታት ከዓ ተፈላለየ ወዚፋ ወይ ተፈላለየ ሓላፍነት ገይሩልና ማለት እዩ። ከምቲ ልክዕ ተፈጥሮና ዝገበሮ ማለት እዩ። ምኽንያቱ ብኸምኡ እንተዘይኮይኑ እቲ ሙዓደላ ትኽክል ኣይክኸውንን ማለት እዩ። እንድሕር ደቂ ተባዕትዮን ደቂ ተባዕትዮ ኮይኖም፣ ደቂ ኣንስትዮ ሓሙ ደቂ ኣንስትዮ ኮይነን፣ ሓታ መቓርየት ከማን የብሉን እቲ ዱንያ። ምኽንያቱ ኣደ ኣደ እያ፣ ኣቦ ኣቦ እዩ። ኩሉ ነናቱ ወዚፍዋ ረብል ዓለሚን ሂብዎ። ላኪን ኣብቲ ቀልቢ ውሽጢ ግን ረብል ዓለሚን ሓደ እዩ ገይርዎ። እቲ ኢማን ዘለዎ፣ እቲ ኢማን ኣብ ውሽጢ እዩ። ኣልሓምዱሊላህ፣ ሃዛ ምን ፈድሊላህ። እንኳዕ እኳ ብመልክዕና ኣይኮነ፣ እንኳዕ እኳ ብኣካልና ኣይኮነ፣ እንኳዕ እኳ ብእንታይ ሽሙና፣ ብዕንትርናና ኣይኮነ፣ እንኳዕ እኳ ብሓይልና ኣይኮነ። ኣልጀና፣ ያዕኒ ምፍታሕ ኣልጀና ሓታ ብኢድ ረቢ እያ፣ ብኢድ ነቢ ከማን ኣይኮነትን። ወሊዛሊክ እቲ ኢማንን እቲ ተቕዋን እቲ ሰላሕን እቲ ኸይርን ኣብቲ ውሽጥና ብጀካ ረቢ ካልእ ዝፈልጦ የለን። ስለዚ ወዲ ተባዕታይ ምዃንካስ፣ ወዲ ጓል ኣንስተይቲ ምዃንካስ ኣይኮነን ክብል ደልየ እየ። ስለዚ መስኡልያትና ኣማም ኣላህ ሓደ እዩ ክብል ደልየ። ቃለ ኣላሁ ተዓላ ከዓኒ ኣብ ሱረት ኣሊ ዕምራን ካብ 190 ስጋብ 195፣ ቃለ ኣላሁ ተዓላ፣ ኢነ ፊ ኸልቂ ሰማዋቲ ወልኣርዲ ወእኽትላፊ ለይሊ ወነሃሪ ለኣያትን ሊኡሊል ኣልባብ። ኢነ ፊ ኸልቂ ሰማዋቲ፣ ረብል ዓለሚን ሰማይን መሬትን ዝኸለቐ፣ ለይትን ቀትርን ዝኸለቐ ኣያ፣ ተኣምር እኳ እዩ። ተኣምር ንመን እዩ እዚ ግን? ነቶም ሓንጎል ዘለዎም፣ ሊኡሊል ኣልባብ፣ ልቢ ዘለዎም፣ ፍልጠት ዘለዎም፣ ሓንጎሎም ዘስርሕዎ፣ እዚኦም ነዞም ኡሊል ኣልባብ እኮ ዓቢ ነገር እዩ። ንዕኡ ሪኦምሲ ሱብሓነ ለዚ ኸለቅ ክብሉ ይኽእሉ እዮም። ከመይ ረብል ዓለሚን ጎይታና ኢሎም ክዕጀቡ ዝኽእሉ ማለት እዮም። ኣለዚና፣ መን እዮም እዚኣቶም ከ? ኣለዚና፣ እዚኦም ኩሎም እዮም። የዝኩሩነ ኣላሃ ቅያመን ወቅዑደን፣ ረቢ ዝዝክሩ ኮፍ ኢሎም ብጠጠዎም፣ ወዓላ ጅኑብህም፣ ደቂሶም ይኹኑ፣ ወየተፈከሩነ ፊ ኸልቅላህ፣ ይሓስቡ። የተፈከሩን፣ እዚ ተፈኩር ንባዕሉ ዒባዳ ኢሎሞ ዑለማ። ተፈኩር ማለት ሱብሓነላህ፣ እስኻ ሓንቲ ዒፍ ትርኢ ኮፍ ኢልካ ሱብሓነላህ፣ እዛ ዒፍሲ ከመይ ጌራ ንግሆ ወፂያሲ ከይዳ እዚ ኩሉ ፅዒራ መፅያ፣ ምሸት እንደገና መፅያ እኽሊ መግቢ ሒዛ ነተን ደቃስ ተኹልሰን ባዕላ። ሱብሓነላህ፣ ተተፈከር። ከምዛ ልክዕ ኣደ ጓል ኣንስተይቲ ክትሪኣ ከለኻ ትሓስብ፣ እታ ዒፍ ከማን ከምኡ ትገብር፣ እታ ከልቢ ከምኡ ትገብር፣ እታ ድሙ ከምኡ ትገብር። እዚ የተፈከር፣ ሙሽ ከም ኖርማል ገይሩ ዝሕዞ፣ ኖ። ያዕኒ ሱብሓነላህ ኢሉ የተፈክር ዝገብር። ፃፀ ክርኢ ከሎ የተፈክር። ክንደይና ይሰርሑ፣ ዘይትዕቡ፣ ለይትን ቀትርን ሓርኮትኮት ክብሉ የተፈከር። እዚ ተፈኩር ዒባዳ ኢሎሞ። ኣለዚና የተፈከሩና ፊ መን? ፊ ኸልቂ ሰማዋቲ ወልኣርድ። እዚ ኩሉ ናይ ሰማዋት ወልኣርድ ተኸሊቑስ እንታይ ይብሉ ሽዑ ከተፈክሩ ምስ ገብሩ? ረበና፣ ኣንታ ረቢ፣ ማ ኸለቅተ ሃዛ ባጢለን። ኣንታ ረቢ፣ እዚሲ ስቕ ኢልካሲ ባጥልሲ ብዘይ ሓደ ነገርሲ ስቕ ኢሉ ብዘይ ቁም ነገርሲ ኣይኸለቅካዮን። ረበና ማ ኸለቅተ ሃዛ ባጢለን ሱብሓነከ ፈቂና ዓዛበ ናር። ሱብሓነከ፣ ኣንታ ጎይታይ መዓረይ፣ ካብ ሓዊ ኣድሕነና። ረበና ኢሎም ይብሉ ማለት እዮም። መን እዮም እዚኦም? እቲኦም ኣለዚነ የዝኩሩነ ኣላሃ ቅያመን ወቅዑደን ወዓላ ጅኑብህም ወየተፈከሩነ ፊ ኸልቂ ሰማዋት ወልኣርድ። እንታይ ይብሉ? ረበና ማ ኸለቅተ ሃዛ ባጢለን ሱብሓነከ ፈቂና ዓዛበ ናር። ካብ ሓዊ ድሕነና ኣንታ ጎይታይ መዓረይ። ይቕጽሉ እንታይ ይብሉ? ረበና ኢነካ መን ቱድኺል ናር ፈቐድ ኣኽዘይቶ። ኣንታ ረቢ፣ ሓዊ ጀሃነም ዘእተኻዮ እኮ ረቢ ጸሊኡሉ እዩ። ወማ ልዛሊሚና ሚን ኣንሳር። ነቶም ዛሊሚን ከኣ ነቶም ነፍሶም ዝዘለሙ ወይ ካልእ ዝዘለሙ ከኣ ንዕኦም ዘድሕን ሰብ የለን። ናስር የብሎምን። ረቢ እዩ ሓደ ናስር ዘሎ። ድሕሪኡ እንታይ ኢሎም ከኣ ተቐጺሎም? ረበና፣ ኣንታ ረቢ፣ ኢነና፣ ንሕና፣ ሰሚዕና፣ ሰሚዕና፣ ሙናድየን ዩናዲ ሊልኢማን። ኣንቱም እመኑ ዝብል ሰሚዕና። መን እዮም ከዚኣቶም ኢማን ግበሩ ኢሎም? ኣንብያ ኢሎምና። ረሱል ሰለላሁ ዐለይሂ ወሰለም ኢሉና። ኩሎም ኣንብያ እዞም ኩሎም ዝመጹ እንታይ እዮም ዝብሉ ነይሮም? ኢማን ግበሩ፣ እተቁላህ፣ ዒባዳ ግበሩ፣ ናብ ረቢ ተገዝኡ፣ ጣኦት ኣይትገዝኡ፣ እዚኦም ዝብሉ ነይሮም። ረበና ኢነና ሰሚዕና ሙናድየን ሊልኢማን፣ ንኽንኣምን፣ ኣን ኣሚኑ ብረቢኩም፣ ብረብኹም እመኑ ዝብል ሰሚዕና። ፈኣመና፣ ኣሚንና። እንታይ ኢሎም ድሕሪኡ ኸኒ? ስለ ዝኣመኑ እንታይ ኢሎም ሽዑ ንረቢ ለሚኖም? ረበና ፈግፊር ለና፣ ረቢ፣ ኣንታ ረቢ፣ ዓፉ በለና፣ ሳምሐና፣ ፈግፊር ለና ዝኑበና፣ ዘንብና ቀፍርለና፣ ወከፍር ዓና ሰይኣቲና፣ እቲ ሰይኣት ዝገበርናዮ ከኣሲ ደምስሰልና፣ ተክፊር ግበረልና። ንኣብነት ሰደቃ ከውፅእ ከሎ ሓደ ሰብ ነቲ ዘንቡ ተጥፈአሉ ኢሉ ረሱል ሰለላሁ ዐለይሂ ወሰለም፣ ከፋራ ትኾነሉ። ሓደ ሰብ ክሓምም ከሎ እንታይ ይበሃል? እንሻኣላህ መግፊራ፣ ከፋራ፣ ነቲ ዘንብኻስ የቃልለልካ ማለት እዩ። ከፍር ዓና ሰይኣቲና ወተወፈና መዓል ኣብራር፣ ምስቶም ኣብራር ከኣ ክንመውት ከለና ምስኣቶም ከም ንቐርብ ግበረና። ረበና ይብሉ፣ وآتنا ما وعدتنا፣ ኣንታ ረብል ዓለሚን፣ እቲ ዋዕዲ ዝኣተኻልና፣ እቲ ፕሮሚስ ዝኣተኻልና፣ ኣበይ ኣትዩልና ንዓና ፕሮሚስ ረቢ? ከመይ ገይሩ እዩ ነጊርና? ነቶም ዝኣመኑኒ ጀና ከእትዎም እየ፣ ነቶም ዘይኣምኑኒ ድማ ሓዊ ከኣቱም እየ። ምሽ ከምኡ ኢሉና? መን እዩ ነጊሩና እዚ ኸኒ? ረበና፣ ወኣቲና፣ ሃበና ማለት እዩ። ማ ወዓድተና ዓላ ሩሱሊካ፣ ያዕኒ ዓላ ሩሱሊካ። እዚኦም ኣንቢያ ኩሎም፣ ሰይድና ኢብራሂም፣ ሰይድና ኑሕ፣ ሰይድና ኢድሪስ፣ ሰይድና ኣዩብ፣ ሰይድና ያዕቁብ፣ ሰይድና ዩሱፍ፣ ሰይድና ሙሳ፣ ኢላ ረሱል ሰለላሁ ዐለይሂ ወሰለም፣ ሰይድና ሙሓመድ ሰለላሁ ዐለይሂ ወሰለም። ወላ ቱኽዚና የውመል ቅያማ፣ ኣይተሕፍረና፣ ኺዚ ኣይትግበረልና የውመል ቅያማ ኢሎም ማለት እዮም። ኢነከ ላ ቱኽሊፉል ሚዓድ፣ እቲ ቆጸራ ዝገበርካልና፣ የውመል ቅያማ ኣሎ ዝበልካና፣ የውመል ሒሳብ ኣሎ ዝበልካና እኳ ኣይተርፍን እዩ። ኢነከ ላ ቱኽሊፉል ሚዓድ ዝበልካዮ ረብል ዓለሚን ኣይተርፍን እዩ። ድሕሪኡ እንታይ ኢሉ ረብል ዓለሚን? ፈስተጃበ ለሁም ረቡሁም። ረብል ዓለሚን ከኣ መሊሱሎም፣ እንታይ ኢልዎም? ፈስተጃበ ለሁም ረቡሁም ኣኒ ላ ኡዲዑ ዓመለ ዓሚሊን ሚንኩም። ኣነስ ፍጹም ጽቡቕ ስራሕ ዝገበርኩሞ ኣየጥፍኣልኩምን እየ። ወላ ነቲ ሕማቕ ስራሕ ከማን ኣየጥፍኦን እዩ ረብል ዓለሚን። ኢላ ክቕፍረልና ተደልዩ ማለት እዩ። ፈስተጃበ ለሁም ረቡሁም ኣኒ ላ ኡዲዑ ዓመለ ሚንኩም። ንመን? ሚን ዘከር፣ ወዲ ተባዕታይ፣ ወኡንሳ፣ ጓል ኣንስተይቲ፣ ባዕዱኩም ሚን ባዕድ፣ ካብ ብሓደ ተፈጠርኩም። ያዕኒ፣ ከም መጀመርያ ምሽ ኢልና፣ ካብ ሓደ ኢና ተኸሊቕና፣ ባዕዱኩም ሚን ባዕድ። ፈለዚነ ሃጀሩ፣ መን እዮም እዞም ዝሃጀሩ? ንረቢ ኢሎም ዝወፁ፣ ዓዲ ይኹን፣ ካብ ዘንቢ ይኹን። ሂጅራ ማለት ካብ ዓዲ ናብ ዓዲ ምጋሽ ጥራይ ኣይኮነን። ሓንሳእ ሓንሳእ ካብ ክፉእ ዝገብር እውን ትሃጅር ኢኻ፣ ትሃድም ኢኻ፣ ነብስኻ ክተድሕን ኢልካ። ካብ ሕማቕ ዓዲ ትሃጅር ኢኻ፣ ንዲንካ ክተድሕን ኢልካ። ካብ ገለ ነገር ትሃጅር። ሂጅራ ማለት ምህዳም፣ ምኻድ፣ ምቕያር ማለት እዩ። ኣለዚነ ሃጀሩ ወኡኽሪጁ፣ እዚኦም ከዓ በዓል ረሱል ሰለላሁ ዐለይሂ ወሰለም ካብ መካ ሃጂሮም ናብ መዲና ከይዶም። ኣለዚነ ሃጀሩ ወኡኽሪጁ ሚን ዲያሪሂም፣ ካብ ገዝኦም ተባሪሮም፣ ገዝኦም ገዲፎም፣ ንብረቶም ከይዶም፣ ወኡዙ፣ ተሳቕዮም፣ ኣዝዮሞም። ኣብ ዝኾነ ሕብረተሰብ ዝርከብ እዩ እዚ ኸዓ። ሓደ ሙእሚን እንተኢሉ ብተፈላለየ ነገር ስቓይ ክወርዶ ይኽእል እዩ። ካብ ዓዱ ክሃድም ይኽእል፣ ካብ ህዝቡ ክርሕቕ ይኽእል፣ ካብ ቤተሰቡ ክሃድም ይኽእል፣ እንድሕር ኢማነኛታት ዘይኮይኖም፣ እንድሕር ፊትና ዝገብርሉ ኮይኖም፣ ተፈላለየ ነገር ከጋጥሞ ይኽእል እዩ። ስለዚ ሚን ዲያሪሂም ኢሉ ረብል ዓለሚን እንታይ ኮይኑ? ወኡዙ ፊ ሰቢሊ፣ ንዓይ ክብሉ ተሳቕዮም፣ ንዓይ ክብሉ ሽግር በጺሕዎም፣ ንሊላህ ክብሉ ብዙሕ ነገር በጺሖም፣ ወቃተሉ፣ ምናልባት ሓታ ስጋብ ምቅታል ዝበጽሑ ኮይኖም፣ ወቁቲሉ፣ ጅሃድ ገይሮም ወይ ሞይቶም ወይ ነቶም ኩፋር ቀቲሎም ማለት እዮም። ቃተሉ ኣው ቁቲሉ፣ ከምቲ ረሱል ሰለላሁ ዐለይሂ ወሰለም ሰሓባ ከይዶም ምስቶም ኩፋር ዝቃተሉ ዝነበሩ፣ ዝዋግኡ ዝነበሩ ሹሃዳእ ዝኾኑ፣ ከምኡ ከጋጥም ይኽእሉ እዩ፣ ወላ ንዓና ከማነይ። እንታይ ኢሉ ረብል ዓለሚን ነዚኦም? ለኡከፊረና ዓንሁም ሰይኣትህም። ሙሽ ከፍር ዓና ሰይኣቲና ኢሎም ዱዓ ገይሮም፣ ረቢ ኸዓ እስተጃበ ለሁም፣ እንታይ ኢልዎም? ለኡከፊረና ዓንሁም ሰይኣትህም፣ ዘንቦም ክድምስሰሎም እየ ኢሉ። ወለኡድኺለነሁም፣ ክእትዎም እየ ኣብ ምንታይ? ጀናትን ተጅሪ ምን ታሕቲሃ ኣልኣንሃር። ያዕኒ ጀና ፊሃ፣ ረሱል ሰለላሁ ዐለይሂ ወሰለም እንታይ ኢሉ? ኣብቲ ጀናስ ኢሉ፣ ፊሃ ማ ላ ዓይኑን ረኣት ወላ ኡዙኑን ሰሚዐት ወላ ኸጠረ ዓላ ቀልቡ ልበሸር። ያዕኒ ኣብቲ ጀናሲ ኣሎ እዚ ዘይበሃል፣ ኣብ ሓንጎልካ ክመጽእ ዘይኽእል፣ እዝኒ ሰሚዓቶ ዘይትፈልጥ፣ ዓይኒ ሪኣቶ ዘይትፈልጥ፣ ሓንጎልና ፋንታሲ ክገብሮ ዘይኽእል። ምኽንያቱ እዚ ሓንጎልና ተወሰነ ጥራይ እዩ ክሓስብ ዝኽእል እምበር፣ ኣብቲ ጀና ዘሎ ክርድኣና ኣይክእልን እዩ ኢሉ። ፊሃ፣ እዚ ጀናት እዚ ኸዓ ረብል ዓለሚን ኢሉ ክእትዎም እየ ናብዚ ጀና እዚ። ወለኡድኺለነሁም ጀናትን ተጅሪ ምን ታሕቲሃ ኣልኣንሃር። ብታሕቲኣሲ ማይ ከምዚ ልክዕ ንኣብነት ክንደይ ዓድታት ኣሎ፣ ስብሓንላህ፣ ከድካ ክትሪኦ ከለኻ እምበር እዚስ ኣዱንያ ድዩ ኢኻ ትብል። በቃ ጀና ናይ ጀና ናይ ኣኼራ ይመስለና። ምን ኩትር ማ ጽባቑ፣ እቲ ሓዲቓ፣ እቲ ማይ ብታሕቲ ክፈስስ ከሎ፣ እቲ ነብዒ ክመጽእ ከሎ፣ ወላ ኣብ ቲቪ ክንሪኦ ከለና፣ ወላ ኣብ ስእሊ ክንሪኢ ከለና፣ ስብሓንላህ ንዕጀብ። እዚ ድማ ኣብቲ ኣኼራ ከዓ ግደፍዎ፣ ካልእ ዓይነት እዩ ዘሎ። ወለኡድኺለነሁም ጀናትን ተጅሪ ምን ታሕቲሃ ኣልኣንሃር። ንምንታይ እዩ እዚ ኸኒ? ሰዋበን ምን ዕንዲላህ፣ ኣጅሪ፣ ያዕኒ ካሕሳ፣ እዚ ኩሉ ስለ ዝገበሩ። ንምንታይ እዮም? ኣሚንና፣ ክንክተል ኢና ዝበልካና፣ ክንሰምዕ ኢና፣ ኩፍሪ ኣይንገብርን ኢና፣ ሽርክ ኣይንገብር ኢና፣ ጣኦት ኣይንኽተልን ኢና ስለ ዝበሉ፣ ቀፍረልና፣ ሳምሐና ስለ ዝበሉ፣ እዚ ኩሉ ርኢኹም፣ ለኡከፊረና ዓንሁም ሰይኣት ወለኡድኺለነሁም ጀናትን ተጅሪ ምን ታሕቲሃ ኣልኣንሃር ሰዋበን ምን ዕንዲላህ ወላሁ ዕንደሁ ሑስኑ ሰዋብ። እዚ ኣጅሪ እዚ፣ ክገብሮ ክህቦም እየ ኢሉ። ንምንታይ? ኣላህ ስብሓን ወተዓላ ተዋብ፣ ወላሁ ዕንደሁ ሑስኑ ተዋብ። ኣብ እንዳ ረቢ ኢኻ እቲ ዝበለጸ ተዋብ ክትረኽብ ትኽእል እምበር ወላ ሓንቲ ካብ ካልእ ትረኽቦ ቦታ የለን ኢሉ። እዚ እንታይ እዩ ዘርእየና? ሓደ መስኡልያ ከም ዘለና እዩ። ብዘይግድስ ደሓር እቲ ኣፈላላይ ዝመጽእ ግን ኣልሓምዱሊላህ ምን ፈድሊላህ ረብል ዓለሚን ኩሉ ውሽጥና ንዓና ሓደ ከም ዝርእየና ብዘይግድስ ጓል ኣንስተይቲ ድያ ወላ ወዲ ተባዕታይ። ኣነ ዘሕዝነኒ እስልምና ረቢሲ ንጓል ኣንስተይቲ ሓደ ኣይርእይን ኢሉ ብዙሕ ሰብ ከምኡ ዝመስሎ ብጣዕሚ ዘሕዝን እዩ። ለኣኑ ረቢ ዛልም ኣይኮነን፣ ረቢ ኣይዘልምን እዩ። ሓደ እዩ ኸሊቑና፣ ሓደ እዩ ዝርእየና። ልክዕ ከዓ ሓደ ሓላፍነት ኣለና። ግዴታና እዩ ድማ ናይ ኩላትና ነዚ ዳዕዋ ክንወፅእ፣ ንክንዛረብ፣ እስልምና ክነፍልጥ። ንሕና እስልምና ኣይዘለመናን ኢልና ክንዛረብ። ንሕና እንድሕር ደናቁር ኮይና ደቂ ኣንስትዮ እንድሕር ወፂና ክንዛረብ ዘይንኽእል ካልእ ሰብሲ ከመይ ጌርና እዩ ክኣምነና? ከመይ ገይሩስ ክኣምን ንሕና እዚ እስልምና እዚ ፍዕለን ተማሃራ ከም ዝበለና ወፂና እንድሕር ዲንና ዘይተዓሊምና፣ ካልእ ትምህርቲ ከይድና ቁም ነገር እንድሕር ዘይጌርና፣ እንድሕር ኣፍና ክልተ ቃል ወፂና ክንዛረብ እንድሕር ዘይንኽእል ከናስ ከመይ ጌርና ኢና ንኻልእ ክንእምን እዚ እስልምና ዝብሎ ትኽክል ምዃኑ? ብተግባር ክነርኢ ክንክእል ኣለና እየ ዝብል ኣነ። ንምንታይ? በቲ ልክዕ ሸርዒ ዝፈቐደልና ጌርና ኣብቲ ትሕቲ ሸርዒ ኮይንና፣ ከምቲ ኣከዳድናና ሸርዒ፣ ኣዘራርባና ብሸርዒ፣ መንገዲ ኣከያይዳና ሸርዒ፣ ሓታ መንገዲ ከመይ ኢልና ከም ንኸይድ እስልምና ነጊሩና እዩ። ጓል ኣንስተይቲ ክትከይድ ከላ ስነ ስርዓት ጌራ ክትከይድ ከም ዘላ ነጊሩና እዩ። ሕማቕ ናይ ሸይጣን መንገዲ ንኻልእ ሰብ ተኸቲላ፣ ንሸይጣን ተኸቲላ ንኻልእ ሰብ ሕማቕ ከይትእቱ ከልኪሉና እዩ። ወፂኣ ክትዛረብ ድማ ስርዓት ዘለዎ፣ ኣደብ ዘለዎ፣ ወፂኣ እንድሕር ተዘሪባ ማንም ኣይደፍራን እዩ። ግን ስርዓት ዘይብሉ፣ ኣደብ ዘይብሉ ወፂኣ ተተዛሪባ ግን ጠብዓን ረብል ዓለሚን ኣይፈትዎን፣ ሰብ እውን ብሕማቕ ክፈርደካ ይኽእል ማለት እዩ። ስለዚ ጓል ኣንስተይቲ እኩል ምስ ወዲ ተባዕታይ ኮይና ኣብቲ ሕብረተሰብ ክትካፈል፣ ንዕኡ ድማ ክትሽፈን ሸርዒ ፈቒዱላ። ተሓጂባ፣ ሕጃባ ገይራ ኣብ ሕብረተሰብ ወፂኣ ክትወፅእ ክትዛረብ ከላ እኮ ኣነ ምሳይ ማንም ወዲ ተባዕታይ ምሳይ ክዛረብ ከሎ ከመይ ገይሩ ከም ዝቐርብ ይፈልጥ እዩ። ንምንታይ? ኣነ ስቶፕ ይብሎ ኣለኹ። ሕጃብ ክገብር ከለኹ ኣነ ኣኽላቐይን ኣከዳድናይን ኣነ ክነግሮ ከለኹ እኮ ሕጃብ ክኽደን ከለኹ ኣነ እስላመይቲ እየ፣ ኣነ ሙእሚና እየ፣ ኣነ ናተይ ሞዴል ረቢ ዝሃበኒ ሞዴል እዩ፣ ኣካያይዳይ በቲ ናይ ረቢ እዩ። ስለዚ ማንም መፂኡ በቲ ሸርዒ ተዘይኮይኑ ክሓተኒ ብናይ ሸርዒ ወጪ ክሓተኒ ከም ዘይፈቅድ ምልክት ይህብ ኣለኹ ማለት እየ። እንድሕር ኣብ ተግባር ዘውዕሎ ኮይነ ጠብዓን ወኢላ ዝኾነ ወላ ተሓጂብካ እንድሕር ሕማቕ ክትገብር ደሊኻ ወላ ጭሕሚ ጌርካ ዝኾነ ሰብ ዝኾነ ክገብር ይኽእል። እዚ እቲ እስልምና ዝብሎ ተሃደፉ ግን ንኸምዚ እዩ። ስለዚ ኣላህ ስብሓን ወተዓላ ወላሁ ዕንደሁ ሑስነ ተዋብ ይብል ማለት እዩ። ድሕሪኡ ኣላህ ስብሓን ወተዓላ እንታይ ኢሉ ኣብ ሱረት ኣኒሳእ 124 ከዓኒ ቃለ ተዓላ ወመን ያዕመል ሚነ ሳሊሓቲ ሚን ዘከሪን ኣው ኡንሳ ወሁወ ሙእሚኑን ፈኡላኢከ የድኹሉነ ኣልጀና ወላ ዩዝለሙነ ነቂራ። መን ያዕመል ወመን ያዕመል ስራሕ ኸይሪ ዝሰርሕ ሳሊሓት ካብ ወዲ ተባዕታይ ይኹን ካብ ጓል ኣንስተይቲ ትኹን ወህወ ሙእሚን ኢማነኛ ኮይኑ ፈኡላኢከ እዚኣቶም የድኹሉነ ኣልጀና ጀና ክኣትዉ እዮም። ወላ ዩዝለሙነ ነቂራ። ነቂራ ማለት ክንዲ እዚኣ ፅፍሪ ንእሽተይ ክንዲ ንእሽተይ ንባዕላ ረብል ዓለሚን ኣይዘልሞምን እዩ። ስለዚ ረብል ዓለሚን ይገልፀልና ኣሎ ወመን ያዕመል ሚነ ሳሊሓት ሚን ዘከር ኣው ኡንሳ ወዲ ወላ ጓል ወህወ ሙእሚን ሙእሚን ኮይኑ ፈኡላኢከ የድኹሉነ ጀና። ብዙሕ ኣያታት እዩ ዘሎ። ወቃለ ተዓላ ኣይደን ወመን ያዕመል ሳሊሓን ሚን ዘከሪን ኣው ኡንሳ ወህወ ሙእሚኑን ፈለኑሕይየነሁ ሓያተን ጠይባ ወለነጅዝየነሁም ኣጅረሁም ብኣሕሰኒ ማ ካኑ ያዕመሉን። ኣብ ሱረት ናሕል ኣያ 97 እንታይ እዩ ዝብለና ዘሎ? ዓመል ሳልሕ ኸይሪ ዝገብር ወዲ ተባዕታይ ይኹን ጓል ኣንስተይቲ ትኹን ኢማነኛ ኮይና ኢማነኛ ኮይኑ ንሱ ኢማነኛ ኮይና ፈለኑሕይየነሁ ኣብዚ ዱንያ ሲ ጥዑም ዝኾነ ናብራ ክህቦ ኢሉ ረብል ዓለሚን ሓያተን ጠይባ ወለነጅዝየነሁም ንኽልቲኦም ያዕኒ ድማ ኣነ ክካፍኦም እየ ክክሕሶም እየ። ንምንታይ ኣጅር ናሃቶም ብኣሕሰን ማ ካኑ ካብቲ ንላዕሊ ንሳቶም ዝገብርዎ ዝነበሩ ድማ ኣነ ክኽሕሶም ኢሉ ረብል ዓለሚን። ወቃለ ተዓላ ኣይደን መን ዓሚለ ሰይኣተን ፈላ ዩጅዛ ኢላ ሚስሉሃ። ያዕኒ ሕማቕ ስራሕ ዝገበረ ድማ ሓንቲ በታ ሕማቕ ስርሑ እዩ ረብል ዓለሚን ክቐፅዖ። ወመን ዓሚለ ሳሊሐን ሳሊሕ ዝገብር ከዓ ምን ዘከር ኣው ኡንሳ ጓል ኣንስተይቲ ወዲ ተባዕታይ ይኹን ጓል ኣንስተይቲ ወህወ ሙእሚን ኢማነኛ ኮይኑ፣ ፈኡላኢከ የድኹሉነ ልጀና፣ እዚኣቶም ጀና ክኣትዉ እዮም፣ ዩርዘቁነ ፊሃ ቢገይሪ ሒሳብ ኢሉ ረብል ዓለሚን። ረብል ዓለሚን ክረቕዝቆም እዩ ብዘይ ሒሳብ፣ ብዘይ ቁጽሪ፣ ኣብ ሱረት ጋፍር ኣያ 40 ማለት እዩ። ስለዚ እስልምና ካብ ዲቕ ኣውፂዋ ንኑር። እስልምና፣ ቅድሚ እስልምና ምምፅኡ፣ ደቂ ተባዕትዮ ጓል ወሊድኩም ክበሃሉ ከለዉ ከመይ ይብሉ ነይሮም መስለኩም? ቁርኣን እኮ ነጊሩና እዩ። ስብሓንላህ፣ ዝገርመኩም እቲ ታሪክ ዝነበረ፣ እቲ ታሪክ ዝመፅእ እዩ ነጊሩና። ኣላህ ስብሓን ወተዓላ ታሕሪር ኣውፂዋ ካብ ጃሂልያ። ካብ ምንታይ እዩ? ምን ኣዲቅ፣ ኣዲቅ ቢሃ ኢልእክትኣብ ዕንደ ውላደትሃ። ይሓዝኑ ነይሮም ክትውለድ ከላ። ወኢምሳክሃ ዘሊላ ሙሃና። ኣብቲ ሕብረተሰብ ከዓኒ ብጣዕሚ ታሒቶም ይርእዋ ነይሮም። ካብቲ ህይወታ ዝቐብርዋ ዝነበሩ ቆልዓኣ ድማ ንምንታይ ድኽነት ስለ ዘይትሰርሕ ድኽነት ስለ ተምጽእ ኢሎም ኣላህ ስብሓን ወተዓላ እንታይ ኢሉ? ቃለ ተዓላ ኣብ ሱረት ናሕል፣ 58 ስጋብ 59 ዘሎ ኣያ፣ ወኢዛ ቡሽረ ኣሓዱሁም ቢልኡንሳ ظለ ወጅሁሁ ምስወደን ወሁወ ከዚም የተዋራ ሚነል ቀውም ሚን ሱኢ ማ ቡሽረ ብሂ ኣዩምሲኩሃ ዓላ ሃውንን ኣም የዱሱሃ ፊ ቱራብ ኣላ ሳኣ ማ ያሕኩሙን ኢሉሲ፣ ጓል ወሊድካ ተተባሂሉስ ክንደይ ሰብ ኣሎ ንፈልጦም፣ ትፈልጥዎም ንስኻትኩም፣ ትሰምዕዎም። ጓል ወሊድካ ተባሂሉ፣ ኣነ ይዝከረኒ፣ ኣቦ ሓጎይ ይብሉ፣ ነደይ ኣቦኣ ማለት እዩ፣ ትሕክየለይ፣ እዚ ቀረባ ግዜ፣ ነደይ ሓትነኣ ረኺበያ፣ ኣጓላት ስለ ዝወልድ ዝነበረት ዓባየይ መጀመርያ፣ ይኹሪ፣ መጀመርያ ጓል ተወሊዳ፣ ኮርዩ ይኸይድ በቃ። መሊሱ ካልኣይ መዓልቲ፣ ካልእ ግዜ ካልኣይ ክትወልድ ከላ ጓል። ሕጂ መበል ሳልሳይ ክትወልድ ከላሲ መታን ክሕጎስ ኢሎምስ ወዲ ወሊዳ ኢሎሞ ጓል ወሊዳ እንዳሃለወት። ንምንታይ እዩ እዚ? ልክዕ ኣብቲ ሕብረተሰብ እቲ ጓል ኣንስተይቲ ዋጋ የብላን ስለ ዝረኣዩ። ምኽንያቱ ወዲ ተባዕታይ እዩ። ስጋብ ሕጂ ኣብ ዝኾነ ሕብረተሰብ እዚ ነገር እዚ ከም ዘይተረፈ ኣሎ እዩ፣ ኢላ እቲ ዲን ዘለዎ ተዘይኮይኑ። ስለዚ ጓል ወሊድካ ተተባሂሉ፣ ኢዛ ቡሽረ ኣሓዱሁም ቢልኡንሳ፣ ጓል ወሊድካ ተባሂሉ ገጹ ሕብሪ 10 ሕብሪ ይቕየር ማለት እዩ። ጸሎሎ ይመስል፣ ብጣዕሚ ይባሳጮ፣ ሕጂ እውን ጓል ይብል ማለት እዩ። ደቂ ተባዕትዮ ዘይኮነ ጥራይ ደቂ ኣንስትዮ እውን ደስ ዘይብለን ኣለዋ ማለት እዮም። ጓል ተወሊዳ ኢለን። የተዋራ ሚነል ቀውም፣ ያዕኒ ጓል ምውላዱ ሲ በቃ ብጣዕሚ ይሕፍሮ። ሕጂ ቅድሚ እስልምና ማለት እዩ፣ ከይዱ ይቐብራ ይደፍና ማለት እዩ። እንታይ ኣዩምሲኩሃ ዓላ ሃውን፣ ያዕኒ ስቕ ኢሉ ዶ ንኢ ዓላ ሃዋን፣ ያዕኒ ሕማቕ እንዳተሰምዖ ዶ ከጽንሓ፣ ኣም የዱስሁ ፊ ቱራብ ኣላ ሳኣ ማ ያሕኩሙን። ኸሸት ማለት ንድኽነት ከይመጹ ኢሎም ሲ ሕፍር ሕፍር ኣቢሎም ብህይወታ ይቐብርዋ ነይሮም። ሕጂ ረብል ዓለሚን ከኣ እንታይ ይብል? ኣላ ሳኣ ማ ያሕኩሙን። ትኽክል ኣይኮኑን ዝገብሩ ዘለዉ እዚኣቶም። ወቃለ ተዓላ ኣይደን ወላ ተቅቱሉ ኣውላደኩም ኸሸተ ኢምላቅ ናሕኑ ነርዙቁሁም ወእያኩም ኢነ ቀትልህም ካነ ኸጠኣን ከቢራ። ስለዚ እቲ ንድኽነት ኢልኩም ምቕታል ከማን ሓራም ኢሉ ረብል ዓለሚን። ወካልኣይ እንታይ ኢሉና? ወኢዘ ልመውኡደቱ ሱኢለት ብኣይ ዘንብን ቁቲለት። እዚኣ መውኡዳ ሲ ክትሕተት እያ፣ የውም ልቅያማ ክትሓትት እያ፣ እንታይ ስለ ዝገበርኩም ኢኹም ኸሊእኩምኒ? ስለዚ እዚ መውዱዕ ልመርኣ ጠብዓን ነዊሕ እዩ፣ ግን ብሕፅር ዝበለ እንታይ እየ ክብል ደልየ፣ እስልምና ንጓል ኣንስተይቲ ብጣዕሚ ዓቢ ቦታ ሂብዋ ኣሎ፣ ብጣዕሚ ዓቢ ሓላፍነት ሂብዋ ኣሎ። ምኽንያቱ ንሳ ተተማሂራ፣ ንሳ ተተፈሊጣ እያ እቲ ዝመጽእ ጀነሬሽን እቲ ደቃ ክተምህር ትኽእል። ስለዚ እስልምና ክትዛረብ ኣይከልከለ፣ ክትወጽእ ኣይከልከለ፣ ክትሰርሕ ኣይከልከለ፣ ግን ኣሰራርሓ ኣግባብ ገይሩላ፣ ኣዘራርባ ኣግባብ ገይሩላ። ንጓል ኣንስተይቲ ጥራይ ኣይኮነን፣ ዓላ ፊክራ፣ ወላ ነቲ ደቂ ተባዕትዮ፣ ንሕና እቲ ሙዓመላትና ዝገብሮ ኩሉ፣ ኩሉ ካብ ዘረባ ጀሚሩ፣ ካብ ኣደቃቕሳና ጀሚሩ፣ ካብ ኣመራዕውና ጀሚሩ፣ ካብ ሹቕ ከመይ ጌርና ንሸይጥ፣ ከመይ ኢልና ንልውጥ፣ ከመይ ኢልና ንሰግድ፣ ከመይ ጌርና ሓጅ ንገብር፣ ከመይ ኢልና፣ እዚ ኩሉ እስልምና ንዓና መንገዲ ካብ ቁርኣንን ካብ ሱናን ገይሩና። ስለዚ ኩሉ ግዜ ክንምለስ ከለና እንታይ ኢና፣ ከመይ መንገዲ ኢና ክንከይድ? ናብ ቁርኣን ንምለስ፣ ናብ ሱነት ረሱል ሰለላሁ ዐለይሂ ወሰለም ንምለስ። ስለዚ ረሱል ሰለላሁ ዐለይሂ ወሰለም ከመይ ነይሩ? ደቂ ኣንስትዮ ከመይ ነይረን ኣብቲ ዘመኑ? ሕጂ እኮ ብሽም እስልምና ገይሮም እኮ ክንደይ ሰባት ንሕና ደቂ ኣንስትዮ ዋጋ ከም ዘይብልና ገይሮም ከረድኡና ከለዉ ብጣዕሚ ዘሕዝን እዩ። ለኣኑ ያው ከምኡ ጌርካ ናይቲ ፍርቂ ሕብረተሰብ እንድዮም ዝያዳ። ንምንታይ? ፍርቂ ሕብረተሰብ እሳ እንድሕር ኣልያ፣ ነቲ ፍርቂ ሕብረተሰብ ትዕብዮ ከዓ እታ ጓል ኣንስተይቲ እያ። ስለዚ ተጥፍኦ ኣለኻ ማለት እዩ ብሓጺሩ፣ ጃህሊ ትመልኦ ኣለኻ። ጓል ኣንስተይቲ ከኣ እቲ እስልምና እንተዘይመሊኡ ውሽጣ እንታይ እዩ ክመጽእ? ናይቶም ካልኦት ሕብረተሰብ ዝብልዎ ክመጽእ እያ፣ ክትመልኦ እያ ማለት እዩ ፍቲ ሓንጎላ። ስለዚ እንታይ እያ ክትግደስ? ከመይ ጌራ ጨጉራ ከም ተጽብቕ፣ ከመይ ጌራ ጨጉሪ ዓይና ከም ትቕንጥብ፣ ከመይ ጌራ ኩሉ እዚ ሓራም እንዳሃለወ ኣይግድሳን እዩ። ምኽንያቱ እቲ ካልእ ሕብረተሰብ ንዓ ኣእሚንዋ እዩ። ከመይ ጌራ ክትጽብቕ ከም ዘለዋ፣ ብከምዚ መልክዕ ክትጽብቕ ከም ዘለዋ። ድሕሪኡ ቃለ ላሁ ቃለ ረሱል ተልካያ ኣይክትሰምዓካን። ለኣኑ ኣይተረበየትሉን፣ ኣይፈለጠቶን፣ ኣይተዓለመቶን። ካልእ ከኣ ብዙሕ ነገራት ኣሎ። ሕጃብ ወላ ግበሪ ተበልካያ፣ እንታይ ክገብረለ፣ እዚ ንደቂ ኣንስትዮ ዝጸቅጥ እንድዩ፣ ከመይ ገይረ፣ ወሃከዛ። ስለዚ ደቂ ኣንስትዮና ይፍለጣ፣ ደቅና ይመሃራ ኢልና ክንደፋፍእ ክንጽዕር ኣለና። ሕጂ ከኣ ኣብ ዝኾነ ቦታ ወጺኤን ክካፈላ ኣለወን። ኣብ ዝኾነ ኣክቲቪቲ ዝግበር እንታይ ኢና ኣግባብ ክንገብር ዘለና? እቲ መንገዲ እዩ ጥራይ። እቲ መንገዲ ከምቲ እስልምና ዝበሎ ጌርና እንድሕር ንገብር ኮይና፣ ማንም ጓል ኣንስተይቲ ኣብ ዝኾነ ቦታ ከይዳ ክትካፈልን፣ ንሕና ሶላት ክንሰግድ ረሱል ዓለይሂ ሰላም ሓንቲ መስጊድ እያ ነይራቶ። ደቂ ተባዕትዮ ብቕድሚት፣ ደቂ ኣንስትዮ ብድሕሪት ነይረን። ሓታ እዚ መስጊድ ኣፈላላይ መጺኡ ዘሎ ዳሕራይ ዝመጸ እዩ እምበር መጀመርያ ኣይነበረን። ረሱል ሰለላሁ ዓለይሂ ወሰለም እንታይ ይብሎም ነይሩ ንደቂ ተባዕትዮ? ጽንሑ ኮፍ በሉ፣ ደቂ ኣንስትዮ ስጋብ ዝኸዳ ድሕሪኡ ትወጹ ይብሎም ነይሩ። ደቂ ተባዕትዮ ዓይንኹም ኣትሕትዎ ተባሂሎም፣ ደቂ ኣንስትዮ እውን ዓይንኽን ኣትሕትኦ ተባሂልና። ስለዚ ኣልሓምዱሊላህ ዓላ ንዕመት ልእስላም፣ ኣልሓምዱሊላህ ዓላ ንዕመት ልኢማን። ረቢ ዘይፈለጥናዮ የፍልጠና። ረብል ዓለሚን፣ ያዕኒ ስብሓንላህ፣ ፍርዖን ኣና ረብኩም ልኣዕላ ኢሉ ጀሃነም ኣትዩ። ሰበይቱ ኣስያ፣ ያዕኒ ኣላሁመ ብኒ ሊ በይተን ዕንደከ ፊልጀና ኢላ ዱዓ ጌራ ኣብ ቁርኣን ነጊሩና። ኣንታ ረቢ፣ ገዛ ኣብ ጀና ኣይኮነትን ኢላ፣ ጥቓኻ ጀና፣ ጥቓኻ ገዛ ግበረለይ ኢላ ንረቢ ለሚና። ንሳ ጀና ክትኣቱ እያ፣ ንሱ ግን ጀሃነም ክኣቱ እዩ፣ ወልዕያዙ ቢላህ። ያዕኒ ፍርዖን ኣና ረብኩም ልኣዕላ ኢሉ። ስለዚ ብወዲ ተባዕታይ ምዃን ጓል ኣንስተይቲ ምዃን ኣይኮነን። ጓል ኣንስተይቲ ድማ ንሓንቲ ድሙ ኣየብልዐታ፣ መግቢ ሃበታ፣ ማይ ሃበታ፣ ኣቐሚጣታ፣ ብኣኣ ሰበብ ጀሃነም ኣትያ። ብሰበብ ድሙ። ስለዚ ሓታ ድሙ ከማነይ መብት ኣለዋ ብእስልምና። ድሙ ከይተረፈት። ያዕኒ ስብሓንላህ፣ እዚ እዩ ዘርእየና። እስልምና ስራሕኻ እዩ ዝርኢ እምበር፣ እቲ እንታይ ኢኻ ኣይኮነን። ሓንቲ ሰበይቲ ድማ ከልቢ ክንደይ ዓመታት፣ ክንደይ ዓመት በቒ ትሰርሕ ነይራ፣ ያዕኒ ዚና ትገብር ነይራ ኣብ ዘመን በኒ እስራኤል። ሓደ ከልቢ ኣብ ዒላ መጺኦ፣ እንሳ ማይ እንዳሰተየት ጸሚኡ ሪኣቶ፣ ጫማ ኣውጺኣ ማይ ኣስትያቶ፣ ብኣኣ ከኣ ረብል ዓለሚን ቀፊሩላ ጀና ኣትያ። እንዳ ረቢ ዓጃኢብ ነገር ዝኾነካ፣ እንኳን ወዲ ተባዕታይ ገሊኦም ተነፊሖም ኣብ እስልምና ደቂ ተባዕትዮ ኣብሊጹ እዩ ጓል ካብ ደቂ ኣንስትዮ ይብለካ። ማሻኣላህ፣ ጽቡቕ፣ ከምኡ ተተሰሚዑካ ንዓኻ። ላኪን እቲ ስራሕኻ ዳኢ እምበረይ ወዲ ተባዕታይ ስለ ዝኾንካ ኣይኮነን። ተፋዱል ዝገበረሉ ኣብ እስልምና ግን ንምንታይ እዩ ተፋዱል ገይርዎ ከዓ ክፈልጦ ኣለዎ እቲ ሰብ። ስለዚ ብሓፈሽኡ ኢና ብዛዕባ እዚ ጉዳይ እዚ ኣንውሐልኩም። ምኽንያቱ እዚ ናይ ጓል ኣንስተይቲ መሰል ኣብ እስልምና ብጣዕሚ ካብቲ ኣገዳሲ ዝኾነ ንዓይ ኣብ ህይወተይ ዝነበረ፣ ሸሪዓ ብምሉኡ ክመሃር ዝደፋፍኣኒ ሓደ ካብኡ እዚ ሕቶ እዚ እዩ ነይሩ። ብጣዕሚ እየ ተጠቒመ ንባዕለይ፣ ምኽንያቱ ኣነ ንባዕለይ ዝፈትዎ ዲነይ ስለ ዝኾነ፣ እስልምና ስለ ዝኾነ፣ ብምሉእ ንምሉእ ተኣማሚነ፣ ከምቲ ዝሰምዖ ወረ ጓል ኣንስተይቲ ትዝለም እያ ኢለ ስለ ዝሰምዕ፣ ከምኡ ኢለ ውሽጠይ ክኸይድ ስለ ዘይደለኹ፣ ኣልሓምዱሊላህ ረብል ዓለሚን፣ ፈድሊ ገይሩለይ፣ ንእሽተይ ካብቲ ዕልሚ ናይ እስልምና፣ ሸሪዓ፣ 4 ዓመት ንኽመሃር ፍቓደኛ ኣላህ ስብሓን ወተዓላ ኮይኑ፣ ዕድል ረኺበ ተማሂረ። ኣልሓምዱሊላህ፣ ልክዕ ከምቲ ዝፈትዎ ዝነበርኩ ዲነይ፣ ልክዕ ከምቲ ዝኣምኖ ዝነበርኩ ከዓ ኮይኑ ረኺበዮ፣ በቲ ኣሕካምን በቲ ሸርዕን ዝብሎን። ላኪን ተፈላለየ ኣረኣእያ ክመጽእ ይኽእል እዩ። ንሱ ከዓ ተፈላለየ ዑለማእ ተፈላለየ ነገር ክብሉ ይኽእሉ እዮም። ላኪን እቲ ኣሳስያት ናይ እስልምናና ግን ክልተ ሽዩኽ ወይ ክልተ ዑለማእ ዝፈላለዩሉ ነገር ኣይኮነን ክብል ደልየ። وأقول قولي هذا وأستغفر الله لي ولكم. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر። ንባዕላ እዚኣ ሱረት ኣልዓስር እንታይ እዩ ዝብል ረብል ዓለሚን? إن الإنسان፣ ኩሉ በኒ ኣደም ኣብ ክሳራ እዩ ዝነብር። እንታይ ኢሉ ድሕሪኡ ረብል ዓለሚን? إلا፣ ብጀካ፣ إلا الذين آمنوا፣ እቶም ኢማነኛታት ኩላህና ተባዕትዮ ደቂ ኣንስትዮ፣ إلا الذين آمنوا وعملوا الصالحات፣ ደቂ ተባዕትዮ ደቂ ኣንስትዮ ኸይሪ ዝሰርሑ፣ وتواصوا بالحق፣ ብሓቂ ዝደፋፍኡ ዝደጋገፉ፣ وتواصوا بالصبر፣ ብሰብሪ ዝደጋገፉ፣ እዚኦም እዮም ረብል ዓለሚን ጀና ክኣትዉ። ደሓር እቲኦም ካልኦት ከኣ المنافقون والمنافقات፣ እሳቶም ከኣ ካልእ ንባዕሎም ሳብጀክት ንበይኖም ዝሓዙ ኣለዉ። ንሳቶም እውን ከምቲ ሕማቕ ስርሖም ብሓደ والعياذ بالله ጀሃነም ክኣትዉ እዮም። ስለዚ ረቢ ካብቶም ኢማነኛታት ይግበረና፣ ካብቶም ሳሊሒን ይግበረና፣ ካብቶም ጣኢዒን ይግበረና እንዳበልኩ፣ جزاكم الله خير። والسلام عليكم ورحمة الله وبركاته ትብለኩም ሓፍትኹም ሱዓድ ካብ ስዊድን።